ከመይ ትኾኑ ወጋሕታይ? ሕጂ ድማ ኣዳልየልኩም ዘለኹ ልኻይ ኣብ ገዛ ከመይ ጌርና ነዳልዩ። ከምቲ ትሪእዎ ዘለኹም እዚኣ ቬስፒግሬድ ትበሃል። ኣብዚ መቐመጢ ንገብሮ ማለት እዩ። ኣብኡ ጌርና ከዲና ብኢድና ጌርና ከምቲ ትሪእዎ ዘለኹም እንዳገበርና ንሓቕኖ ስጋ ይዕርዩ ሓፊስ ድኸውን ማለት እዩ። ከምዚ ጌርና ነዊሕ ግዜ ወሲድና ምስ ሓፈሰ ነንበይኑ ምስ ዝተፈላለየ እቲ ልኻይን ማይን ማለት እዩ። ከምዚ ትሪእዎ ዘለኹም ይኸውን። ከምዚ ይመስል ማለት እዩ። እቲ ማይን እቲ ልኻይን ነንበይኑ ይፈላለ ማለት እዩ። ሽዑ ከምዚ ጌርና ኣውፂና ነቲ ልኻይ ከምዚ ጌርና እንዳረኣና ነውፅኦ ማለት እዩ። እቲ ድሓፈሰ ኩሉ ነቲ ማይ ድማ ንኽዕዎ ማለት እዩ። ሽዑ ፅቡቅ ክኾነልና ኣብ ዝኾነ መቐመጢ ጌርና ኣብ ፍሪጅ ዝሕል ክብለልና እሞ ፅቡቅ ክኸውን ንርእስና ከምዚ ትሪእዎ ዘለኹም ጌርና ነዳልዎ። ከምዚ ጌርና ከዓኒ ኣብ ፍሪጅ ነእትዎ ማለት እዩ። የቐኒለይ ብምክታልኩም። ከምዛ ትመስል ልኻይ። ሳብስክራይብ፣ ላይክ ኣይትረስዑ። ብጣዕሚ እየ ዘመስግነኩም። ቴንክ ዩ። የቐኒለይ።